ካብ ምንቅስቓስ ናብ ተግባር ለውጢ ዝጅምረሉ ምስጢር ስለምንታይ እዩ ምድጋም ካብ ጽፈት ንላዕሊ ኣገዳሲ ዝኸውን? መብዛሕትእና ሓደ ሓድሽ ነገር ክንጅምር ከለና እቲ ዝበለጸ ግዜ እቲ ዝበለጸ ትልሚ ወይ እቲ ዝበለጸ መሳርሒ ክሳብ ዝመጽእ ንጽበ ግን ንምንታይ ኢና ስራሕ ከጀመርና ድኹማት እንኸውን? ሎሚ ካብታ መጽሓፍ ኣቶሚክ ሃቢትስ ተበጊሰ ከመይ ጌርና ብዘይ ብዙሕ ቃልሲ ዓበይቲ ለውጥታት ከም እነምጽእ ክነግረኩም እየ። ምንቅስቓስን ተግባርን ጄምስ ክሊር ኣብዛ ምዕራፍ እዚኣ ዓብይ ምስጢር ይነግረና። ኣብ መንጎ ምንቅስቓስ ሞሽንን ተግባር ኣክሽንን ዘሎ ፍልል ይፍለጡ ይብለና። ምንቅስቓስ ንኣብነት ብዛዕባ ምውስዋስ ኣካል ጅም ብዙሕ ቪድዮ ምርኣይ ወይ ፕላን ምውፃእ እዩ። እዚ ስራሕ ንሰርሕ ዘለና የምስለና እምበር ገና ሓንቲ ካሎሪ ኣየቃፀልናን። ተግባር እቲ ብጭቡጥ ዝግበር ስራሕ እዩ። ንኣብነት ጫማኻ ጌርካ ጉያ ምጅማር። ኣብ ምንቅስቓስ ጥራይ ኣይትተዓገስ፣ ስራሕ ጀምር። ናይ ፎቶግራፍ መምህር ንተማርሁ ኣብ ክልተ ከፈሎም። ጉጅለ ሓደ ብብዝሒ ዝምዘኑ 100 ስእሊ ዘምፁ፣ ጉጅለ 2 ብጽፈት ኳሊቲ ዝምዘኑ ሓንቲ ፍጽምቲ ስእሊ ጥራይ ዘምፁ። ኣብ መወዳእታ እቶም ብብዝሒ ክሰርሑ ዝተገደዱ ተማሃሮ እዮም ዝበለጸ ስእሊ ኣምፅኦም። ስለምንታይ? ምክንያቱ እናደገሙ እናተጋገዩን ካብ ጌጎም እናተማሃሩን ስለዝኸዱ። እቶም ጽፈት ዝደልዩ ግን ብሓሳብ ጥራይ ክመራመሩ ስለዝጸንሑ ክእለቶም ኣይዓበየን። ሓድሽ ልምዲ ክትለምድ ክንደይ ግዜ ከም ዝወስደልካ ዘይኮነስ ክንደይ ግዜ ከም ዝደገምካዮ ይወሳኒ። ሓንጎልና ብተደጋጋሚ ስራሕ እዩ ዝቕረጽ። ስለዚ ሎሚ ክትጅምሮ ዘለካ ሕጂ ጀምሮ። ፐርፌክት ክኸውን ኣይትጸበን። እዛ ቪድዮ እንተፈቲኹማ ላይክ ግበሩ። ነዚ ቻነል ድማ ሳብስክራይብ ብምግባር ስድራ ቤት ኩኑ።